ጥቅምቲ 17 2018 ፈረንሳ። ጻውዒት። ጻውዒት ንኽቡራት ሃገራውያን ኣባላት ህግደፍን ነበርን፣ ንወከልትን ኣመሓደርትን መንግስቲ ኤርትራ፣ ንሕሉፋት ተጣበቕቲ ስርዓትን ሃገር ኤርትራ ካብ ማንም ንላዕሊ ንዕኦም ከም ትብጽሖምን ልዕልነት ከም ዘለዎምን ገይሮም ዝጣበቑ ከም ዝነበሩ ባዕሎም ዝፈልጡን፣ ምጥባቕኩም ንልዕላዊት ሃገር ኤርትራን እንተ ደኣ ጸኒሑ፣ ሕጂ እዩ እቲ ግዜ ንውጽዕ ህዝቢ ኤርትራ ንምድባስ። ልዕላዊት ሃገር ናይ ሓባር ገዛና ዝኾነት ንምዕቋብ ተዓጠቑ። ትማሊ ትማሊ እዩ፣ ሓሊፉ እዩ። ሕጂ እዩ እቲ ኣገዳሲ። ሕጂ እዩ ህዝብናን ሃገርናን ኣብቲ ዝጠንከረ ኩነታት ዓወቱ ዘበርከቶን ዝሃሰሉ ዝኽፈት ዘሎ። ሃገር ንምድሓን ኣብ ቀዳማይ መስርዕ ጠጠው ክትብሉ ዘለኩምን እንታይ ትብለና ኔርካ? ሕጂ ኸኣ ብኣንጻሩ እንታይ ትገብር ኣለኻ? ትኽሕደና ኣለኻ። ኣሕጢእካና። ይኣክል። ንሕናስ ብኽቡር መስዋእትነትን ተወፋይነትን ዝመጸት ሃገር፣ እስኻ ድላይካ ክትገብራ ኣይነበራን። ፍትሕን ዲሞክራስን ዓወት ንሓፋሽን ዶብና ከነዕቁብን ኢና ዝደገፍናካ። ሓሊፉ ይኣክል። ዋናታት ሃገር ትማሊ ከም ሎሚ ንሕና ኢና። ህዝብና እዩ። ብንህዝብን ብህዝብን ዝመጸት ናይ ሕድሪ ሃገር እያ ኢልኩም ይኣክል። ትገብሮ ዘለኻ ኣይንፈልጦ፣ ንዓኻ ኣይንፈልጠካ፣ ንናይ ኢትዮጵያ ጠቕላይ ሚኒስተር ምርሓና ትብልን ሓደ ህዝቢ ኢና፣ ሓደ ህዝቢ ኣይኮናን ዝብል ሓሳዊ እዩ ትብልን ትብሎን ዝነበርካ ናይ ዶብ ጉዳይ ከይተፈጸመ ህዝብና ዘይፈልጦምን ዘይተነግሮምን እተካይድን ህዝብናን ሃገርናን ኣብ ምዕናውን ምጽናትን ትጓየይን ብኸመይ ክንፈልጠካ? ኣይንፈልጠካን ኣይትውክለናን ናይ ምባል ሃገራውን ሰብኣውን መንፈሳውን ሓላፍነትኩም እዩ። ኩሉ ብዘሎ ባዕላዊ ስርዓት ኣብ ርእሲ ገዳይም መራሕትን መሰል ህዝቢ ዝሓተቱን ዝተገብረ ከም ጸላእቲ ህዝቢ ኤርትራ ኣምሪርኩም ብኣንጻሩ ንሓደ ውልቀ ሰብ ኢሳያስ ፍጹምን ዘይጋገን ዝኾነ ሕማቕን ዝረአ ጌጋታትን ካብ መሳርሕቱ ደኣ እምበር ካብኡ ክኸውን ከም ዘይክእል ክትብሉን ክትኣምኑን ጸኒሕኩም። እቲ ምረትን ውርደትን ጭቆናን ንኹሉ ህዝቢ ኤርትራ እዩ በጺሕዎ። ህዝብኹምን መንእሰያትን ዓዶም ገዲፎም ፋሕ ዝበሉን ኣይደንገጽኩምን። መራሕትታት ተኣሲሮም ኣይሰንበድኩምን። ንዝኾነ ስርዓት ዝበሎ ብዕውርነት ከም ቅኑዕ፣ ነዚ ዘይድግፍ ድማ ጸላኢ ተቖጺሩን ርዒዱን። እቲ ውድብኩም ፍትሕን ዲሞክራስን፣ እቲ ጭርሖኹም ዓወት ንሓፋሽ፣ serving the truth። ሕጂኸ ኣበይ ደኣ ኣለኹም? ፍትሕን ዲሞክራስን ዓወት ንሓፋሽን ክሰጋገር ይትረፍ፣ ንኹሉ ግሉጽ ብዝኾነ ዝበሃለኩምን ትደግምዎ ዝነበርኩምን ብጉዳይ ደረት ዘይብሉ ወተሃደራዊ ኣገልግሎት፣ ጉዳይ ቅዋምን ሃገራዊ ምርጫ ምክያድን ክትሕተቱ እንከለኹም፣ ጉዳይ ዶብ ከይተሓንጸጸ ኣብ ኩነት ውግእ ከም ዘለና ነበረ መልስኹም። ሕጂኸ ብስም ሰላም ንህዝብና ኣዕሺኻ ትብሉና ዝነበርኩም ዶብ ከይተሓንጸጸ፣ ናይ ውሽጢ ሽግራትና ከየመዓራረና፣ ባይቶ ኤርትራ፣ መራሒ ህግደፍ ኣልኣሚን፣ ኣባላት ህግደፍን ህዝቢ ኤርትራን ዘይፈልጥዎ ውዕላት ተኻይዱን ይካየድ ኣሎን። እዚ ኸኣ ስጋብ ሕጂ ንህዝብና ዘይተሓበሮ። ባዕለ ገዛኢ ኤርትራ ናይ ባዕሉ ውልቀ መደባትን ንኽብሪ ልኡላውነት ኤርትራን ህዝባን ዝህስስ ውዕላት የካይድ ምህላው እዩ። ህዝብና ኸኣ ዝምታን ስቕታን ኩነታትን ናይ ኣቶ ኢሳያስ ከቢድዎ፣ መንእሰይ ኣዴታትን ህፃውንትን ተስፍኦም ተጸንቂቑ፣ ክብርቲ ዓዶም ገዲፎም ኣብ መራገጺኦም ዘይፍለጥ ፋሕ ይብሉ ኣለዉ። ፋሕ ዝበልና፣ ፋሕ ኢሎም ዘለዉ ኣብ ሊብያን ኣብ እስራኤልን ኣብ ከተማታት ዓለምን ኣብ ዘደንግጽ ኩነታት ዘሎ ህዝብና ኣብ ትሕቲ እንስሳ ደረጃ ተመዚኑ ሰብ ምዃኑ ዝርስዓሉ ሕጂ እውን ፋሕ ይብሉ ኣለዉ። እሞ ክቡራት ኣሕዋት፣ እንተ ደኣ ፈተውቲ ሃገርን ተኸላኸልቲ ጥቕሚ ሃገርን ልኡላውነት ኤርትራን ኮንኩም፣ ሕጂ ኸ ህዝብኹም ፋሕ ይብል፣ ኣቶ ኢሳያስን ወዱን ናብዝን ናብትን ይብሉ፣ መራሕቲ ኤርትራ ኣይስምዑን፣ መራሒ ህግደፍ ነዚ ተቃዊሙ ካብ ስልጣኑ ሓላፍነቱ የውርድ፣ ይኣክል ስልጣን ንህዝቢ ይወሃብ ዝበለ ሓው ብርሃነ ኣብርሃ፣ ሕጂ እውን ከምቶም ቀዳሞት ኣሕዋቱ ኣሓቱን ኣብ ቤት ማእሰርቲ። እስኹም ከ እንተ ደኣ ከምቲ ትብሉናን ሰብ ትረግጹን ዝነበርኩም፣ ኤርትራ ብዝያዳ ንዓኹም ከም ትብጽሓኩም ወነንታ ጌርኩም፣ ሕጂ ኸ እንታይ ትብሉን ትገብሩን ኣለኹም? ደቂ ሃገር፣ ንፍቱው ህዝባ እንተ፣ ደቂ ሃገር ንፍቱው ህዝባ እንተኾንኩም ኣማራጭ የብልኩምን። ደቂ ሃገር እንተኾንኩም እንታይ ይግበር ኣሎ? ሃገርና ናይ ኤርትራውያን እያ። ይኣክል፣ ይኣክል ዝሓለፍናዮ ዘጋገኻና። ህዝብና ዶ የለን እዩ? የለናን ዲና? ንጠቕላይ ሚኒስተር ምርሓና ዝበልካ። ንመራሕቲ ኤርትራን ህዝባን ዘይትሰምዕን ልዕላዊት ሃገር ዘይትኸብርን። ንሕና ንኤርትራ ኢና ነገልግል ዝነበርና እምበር፣ ሃገርናን ህዝብናን ፋሕ ንኽብል ኣይነበረን ኢልኩም ናትና ኣይኮንካን እትብልሉ ግዜ እንተዘይኮነ፣ እዚ እንተ ደኣ ደይልኩም፣ ቀዳሞት ናይ ልእላውነት ኤርትራን ካልእ ጸገማታን ብሓላፍነትን ብክሕደትን ኣብ ዝባንኩም ክህሉ እዩ ማለት እዩ። ባዕሉ ብላይቭ ኣብ ቴሌቪዥን ኢልናን ኣርእይናን፣ ብተግባር ከኣ ንድሕሪኡ ዝሰዓበ ትርእይዎ ኣለኹም። ንመንግስቲ ኤርትራን ሓላፊ ህግደፍን ባይቶን ዘይፈልጦ ውዕል፣ ልዕላውነት ዝግህስ፣ ግዳማዊ ውዕላት ህዝብና ይጠፍእ፣ ኢትዮጵያውያን ንኤርትራ ይኣትዉ፣ መደብ የውፅኡላ። ነዚ ኢኹም ትድግፍዎ ነይርኩም? ግዜ ከይሓለፈ ደቂ ሃገርን ዋናታት ሃገርን ምዃንኩም ኣርእዩን ኣስምዑን። ፍትሕን ዲሞክራስን ዓወት ንሓፋሽን ድማ ሕጂ እዩ ኣርእዩና። ንኽብርኹምን ንናይ ሓባር ገዛና ኤርትራን። እዚ ኸኣ ዝዓበየ ንህዝቢ ኤርትራ ህያብ ከም ትገብሩሉ ዘለኹም እዩ። ደብስዎ፣ ደብስዎ ንህዝቢ ኤርትራ። እንታይ ኣገባባት ትጥቀሙ ነይርኩም? ንውድብ ድዩ ንሃገር ክትድግፉ? ባዕልኹም ትፈልጥዎ ኢኹም፣ በላሕቲ ኢኹም። ሕጂ ኸ ሃገር ንምድሓን እንታይ ክግበር ኣለዎን ዝለዓለ ሓላፍነትኩም እዩ። እንተዘይኮነ ውልቀ ሰብ ንሃገርኩም ብኢደ ወነኑ ክሸይጥን ክልውጥን ኢኹም ክትውፍዩን ከተገልግሉን ጸኒሕኩም? መን ክብለልኩም ትደልዩ ኣለኹም? መን ያዕ ክብለልኩም? መን እንታይ ትገብር ኣለኻ? እንታይ ኢኻ ትብለና ነይርካ? ክብለልኩም ትደልዩ ኣለኹም? እቲ እትከላኸልሉ ዝነበርኩም ሰብ ዘይ ናይ ህዝቢ ኤርትራ ምዃኑ የርእየና ኣሎ። ኣሕፊርና። ንሃገርና ይጥፍእ ከም ዘሎ ብግሉጽ ይረአ ኣሎ። ንህዝብና እውን መሲልና፣ ናይ ዝሓለፈ ሓሊፉ፣ ሕጂ ሓቢርና ሃገር ነድሕን ኢልኩም ክትግስግሱ ዘለኩም እስኹም ኢኹም። እስኹም እንዲኹም ዋናታት ኮንኩም ጸኒሕኩም ጥቕኡ ዝነበርኩም። ንዓኹም እዩ ደጸብቐልኩም። ሕጂ እውን ናይ ንጽህና እንተ ደኣ ነይሩ፣ ናይ ሃገር ምፍታው እንተ ደኣ ነይሩ፣ ተርእይዎ ዝነበርኩም ልዕልነት፣ ሕጂ ልዑላት ኩኑ። ሕጂ ልዕልነትኩም ኣርእዩና። ልዕላውነት ኤርትራ ንምድሓን ዝግበር ግበሩ። ኣመግስዎ ንውጹዕ ህዝቢ ኤርትራ። ከም መራሒኹም መራሕ ህግደፍ ሓው ኣልኣሚን ተቃውሞኹም ኣርእዩ። እንታይ ትገብር ኣለኻ በሉ። ኣለና ዋናታት ሃገር ኢና በሉ። እንታይ ይእግደኩም ከምዚ ክትብሉ? ዝገብር ዝነበረ ዘይበለ መን ክብልን ሃገር ከድሕንን ትደልዩ ክቡራት ኣሕዋት? ሓደራ ናይ ትማሊ ሕሉፍ እዩ። ሓደራ ስለ ናይ ሓባር ናይ ደቅናን ናይ ደቂ ደቅናን ገዛ ክቡር ኣሽሓት ዝተኸፍላ ኤርትራ። ክብሪ ንስውኣትናን ንሃገር ዝተቓለሱን ሓቀኛ ሰላምን እፎይታን ንህዝቢ ኤርትራ። ናይ ስውኣትና ሕድሪ ልዕላዊት ኤርትራ ትተዓቀብ። ባዕልና ዓድና ተመሊሽና ክንነብረላ፣ ከነመሓድራ፣ ክንሃንጻ፣ እሂን ምሂን ክንበሃልን ይኽእለና። ሶፊያ ተወልደ።